ኣብርሀት ተወልደብርሃን እበሃል። ዝወጻኹሉ ከባቢ፣ ከባቢ ደቀምሓረ ትኹል ዝበሃል ዓዲ፣ ኣብኡ ተወሊደ፣ ኣብኡ እውን ዓብየ፣ ካብኡ ንገድሊ ወጽየ ማለት እዩ። ኣነ መጀመርታ ክወጽእ ከለኹ ማንኪና ክትከይድ ጥራሕ ደኣ ኣለ ዝሪኣ እምበር፣ እንታይ ሴራ እያ ጠጠው ትብል፣ እንታይ ምስ ኣዕረኻላ እያ ትኸይድ፣ ኣፍልጦ ኣይነበረንን ማለት እዩ። ህዝባዊ ግንባር ግን ነዚ ምሂራ፣ ኣንቂሓ፣ ብኡ መጠን ከኣኒ ነቲ ዝኾነ ስራሕ በዲሀዮ ማለት እዩ። ሕጂ እውን ዓንበርበብ መጽየ፣ ኣብዚ መጽየ ሞተሪስታ ኮይነ ናይ ንኡስ ኣካል ሓላፊት እየ ኣነ ኣብዚኣ ሕጂ። ስምብላዊት ረዳእ እበሃል። ኣዛዚት ራብዓይ መደበር እየ። ብምክልኻል እየ መጽየ። ድሕሪ ምክልኻል ናብ ፖሊስ ኣትየ ማለት እዩ። ኣብቲ ዝነበርኩዎ ኣሃዱ እንዳ 70፣ 71 ቀዳመይቲ ቦጦሎኒ ነይረ ማለት እዩ። ኣዋጊእና፣ ተዋጊእና መጺእና ኸኣ ማለት እዩ። ኣብቲ ደቂ ተባዕትዮ ንሰንፈሉ ጉዳይ ኣይነበረን። ማዕሪኦም ንዋጋእ፣ ንዋግእ፣ ኣዋጊእና ኸኣ መጺእና። ኣብ ተሳተፍናዮ ኲናት ከኣ ከምኦም ማዕሪኦም ንብድህ ነይርና ማለት እዩ። ስመይ ሰናይት ባህታ እበሃል፣ ኣንትሮፖሎጂስት እየ፣ ናይ ስነ ሕብረተሰብ ተምሃርኩ እየ። ንሕና ክንዓቢ ከለና ብንእሽትና ካብዚ ሕጂ ዘሎ ዝተፈለየ እዩ ነይሩ ብሓቂ እዚ ሕብረተሰብ። ኣብዚ ሕጂ በጺሐንኦ ዘለዋ ብብዝሒ ናይ ደቂ ኣንስትዮ ላዕለዋይ ትምህርቲ ከምኡ ኣይነበረን። ውሑዳት እየን ነይረን ናብ ሰከንደሪ ስኩል፣ ናብ ኮሌጅ ገለ ዝኣትዋ። እዚ ኸኣ እንታይ እዩ ነይሩ? እቲ ባህላዊ ኣረኣእያ ናይቲ ሕብረተሰብ፣ ጓል ኣንስተይቲ ዓብያ ቁሩብ እንድሕር ተማሂራ ፈሊጣ ሓዳራ ክትገብር ክትወልድ፣ እሱ እዩ እቲ ናታ ተራ ኣብ ሕብረተሰብ ዝብል ኣረኣእያታት ስለ ዝነበረ እዩ። እቲ ቃልሲ ናይ ደቂ ኣንስትዮ ኣብ ኩሉ ዕድላተን ከም ሰብ፣ ከም ዜጋ ማዕረ ኮይነን ሰሪሐን፣ ተማሂረን፣ ኣፍርየን፣ ኣብቲ ዝተመደብኦ እሙናት ኮይነን መሪሐን ንክቕጽላ ተረኺቡ እዩ። ሕጂ እቲ ደረጃ እሞ ተወዲኡ ኣይበሃልን እዩ። ቀጻሊ ቃልሲ ክህሉ እዩ። ምኽንያቱ ዓለም ኩላ ቃልሲ እያ። ስለዚ ኣነ እንታይ እየ ዝብል፣ እቲ ቃልሲ ናይ መሰል፣ ናይ ማዕርነት ቀጻሊ እዩ። ኣዜብ ጸጋይ ይበሃል። እዛ ትካል እዚኣ ኣዜብ PLC ትበሃል። ብነብሱ ሕርሻ ከቢድ እዩ። ንጓል የብሉ፣ ንወዲ የብሉ። ከም ጓል ምዃንካ ግን፣ ባእ፣ እንታይ ካልእ ደኣ ተልይዋ ዝሰርሓላ እምበር ከመይ ጌራ እሳ ትሰርሖ ዝብለካ ግን ብዙሕ ሰብ ኣሎ። ኣብቲ ስራሕ ግን እስኻ ኣነ ክሰርሖ እየ፣ ኣነ ክገብሮ እየ ኢልካ ትኣትዎ እንተ ደኣ ኾንካ ስራሕ ትሰርሖ ኢኻ፣ ትገብሮ ኢኻ። ንግድል ግን ኩሉ ግዜ ጸገም ክመጸካ ከሎ ካብ ጸገም ትሃድም እንተ ደኣ ኾንካ ኣይትወጽኦን ኢኻ። ንጸገም ቀጥታ ክትጋፈጦ ኣለካ። ልክዕ ከምዚ ካራ ምስ ካራ ምስ ተሳሕለ እቲ ብልሑ ዝወጽእ፣ እስኻ ድማ ምስቲ ጸገም ምስ ተጋጨኻ ክትሰርሖ ዘለካ ነገር ይበርሃልካ እዩ። ሽመይ ኣትሌት ናዝረት ወልዱ፣ ስፖርታዊት ኣትሌት ማለት እየ። ጉያ ካብ ዝጅምር ካብ ጓል 13 ዓመት ከለኹ እየ ጉያ ጀሚረ። ናይ መጀመርታ ግዜ ኦሎምፒካዊት ኮይነ ኣለኹ ማለት እዩ። ሕጂ 2021 ማለት እዩ፣ ኣብ ቶክዮ ዝተኻየደ ማለት እዩ። ብማራቶን ከዓ ኦሎምፒካዊት ኮይነ ኣለኹ ማለት እዩ። Nazareth Weldu thinks she's the Eritrean record holder at about ኣብዚ ደረጃ ንክበጽሕ ብጣዕሚ ብዙሕ ነገራት ጸገማት ኣጓኒፍኒ። ኩሉ ግዜ ኣብ ሕብረተሰብና ንጓል ኣንስተይቲ ዝምልክታስ በጀካ ተመሪኻ ሓዳርካ ጌርካ ቆልዓ ንክትወልድ ጥራይ እዩ። ሓዳር ጌርካስ ናብቲ ናይ ጉያ ክትመጽእ ወይ ሓዳር ጌርካስ ካልእ ትምህርቲ ንክተማሂርካስ ኣብ ደረጃ ንክትበጽሕሲ ዝድግፎ ሰብ የለን ማለት እዩ። ከም ጓል ኣንስተይቲ ኣነ ጸገም ጸገም ኮይኑ ኣየብለንን እዩ ማለት እዩ። ምኽንያቱ ክበጽሖ ዝደለኽዎ ደረጃ ስለ ዘሎ ማለት እዩ። ጓል ኣንስተይቲ ሲ ወዲ ዘይገብሮ ነገር ክገብር ይኽእል እዩ። ስፖርታዊት ክትኸውን ከለኻ ንወዲ ይምልክቶ ንጓል ይምልክቶ ማለት እዩ። Eritrea's Nazareth Weldu, she's running towards the finish now. A terrific run by her as well, solid throughout the day. ሽመይ ቅሳነት ካሕሳይ ዝበሃል። ኣብዚ ቦታ እዚ ከም ኣኽባር ሕጊ፣ ሓላፊት ቤት ጽሕፈት ኣኽባር ሕጊ ዞባ ዓንሰባ ኮይነ እየ ዝሰርሕ ዘለኹ ማለት እዩ። ጓል ኣንስተይቲ ምዃንካ ክትሓስብ ከለኻ ሲ ዕድላት ዶ ስእን ኸውን፣ ባይታ ዶ ስእን ኸውን ኢልካ ትሓስብ ኢኻ። ኣብቲ ባይታ መጺኻ ግን ርእስኻ በቲ ዝተምሃርካዮ መጠን ኣስፊሕካ፣ ዝተዋህበካ ዕድላት ድማ ቀልጢፍካ ብምጥቃም ማለት እዩ። ጽዒርካ ብምስራሕ ድሕር ደኣ ተጊህካ ሲ ኣብ ቅድሚኻ ደው ዝብል ብዙሕ ቻሌንጅ የለን እየ ዝብል። ምኽንያቱ ብድሆታት ዝመጹ እኮ ኩሉ ግዜ ፍታሕ ክትረኽበሎም ኢልካ ኣብ ዘይትሓስበሉ ግዜ እዩ ብድሆ ኮይኑ ዝርከብ ማለት እዩ። ንሕና ግን ደቂ ኣንስትዮ ሲ ዓቕሚ ዘለና ፍጡራት ኢና። ንዝኾነ ዝመጸና ነገር ድማ ከከም ኣመጻጽኡ ክንፈትሕ ዓቕሚ ኣለና። ሽመይ ዊንታና ተስፋ ሚካኤል ተኪኤ ይበሃል። ስነ ቀመማዊ ምህንድስና ወዲኤ ትምህርቲ። ዝሓለፈ 7 ዓመታት ከዓኒ ኣብ ናይ መዕደን ቦታታት ክሰርሕ ጸኒሐን ኣለኹን። ከም ጓል ኣንስተይቲ ኣብ ዝኾነ ሞያ ክትመርጽ ብናይ ጾታዊ ዓይኒ፣ እዚ ናይ ጓል ድዩ ናይ ወዲ ድዩ፣ ዓቕሚ ኣለኒ ድዩ ገለ ገለ ደይኮነ ከወስና ዘለዎሲ እንታይ ደኣ it's your motivation እንታይ ከም ዝገብር ድውስነካ። ክሓስባ ከለዋ ዝኾነ ነገርስ ደረት ክህልወን ከም ዘይብሉ፣ ዝኾነ ዓይነት ፕሮፌሽን ክሓስባ መሰለን ዓቕመን ከም ምዃኑ ክሓስብኦ። ስመይ ሪም ገዛ ይበሃል። ናይ ክለብ ደንደን ተጻዋቲት እየ። ሓሙሽተ ሃገራት ከይደ፣ ኣብ ሓሙሽተ ናይ ናሽናል ቲም ናይ ሃገራዊት ጋንታ ወኪለ ተጻዊተ። እቲ ዝበዝሕ ግዜ ገዛ ንኸይፈልጡ ተሓቢኤ ዝጻወቶ ነበርኩ እዩ። እዚ ጸወታ እዚ ናይ ኣወዳት ጥራይ ዝተሓጸረ ኮይኑ ስለ ዝስምዖም ነበረ። ጓል ኣንስተይቲ ብዘይካ ንመርዓን ንሓዳርን፣ እዚ ናይ ኣወዳት ስራሕ ስለ ዝብልዎ ነበሩ፣ ብዙሕ ዕንቅፋት ኣጋጢሙ። ማልያታተይ ዝሓብእሉ ግዜ እውን ነይሩ። ናብዚ ደረጃ ንኽበጽሕ ብዙሕ ጻዕሪ ሓቲቱኒ፣ ብዙሕ ተስፋ ዝቖረጽኩሉ እውን ግዜ ዝነበረ እዋን እዩ። ሳላ መንግስቲ፣ ሳላ ፈደረሽን ኣብዚ ደረጃ ምብጻሕካ ዓቢ ሓጎስ ይስምዓኒ። መጀመርታ ናይ ሃገራዊት ጋንታ ወኪለ ምኻደይ ንዓይ ዓቢ ሓበን እዩ። ደቂ ኣንስትዮ ዝገበርኦ ብዙሕ ታሪኽ ሰሚዐ፣ ከመን ታሪኽ ክሰርሕ ከኣ እደሊ እየ። ማዕርነት ንውሑስ መጻኢ ንዝበሃል ጉዳይ ብዘይ ተሳትፎ ጓል ኣንስተይቲ ክመጽእ ከም ዘይክእል ኣሚንና ኢና። ካብ ቃልሲ ሒዝና ኣሚንና ሰኢሚንና ኢና። ነዚ ዝመጽእ ብልጽግና ከኣ ብዘይ ተሳትፎ ደቂ ኣንስትዮ ከም ዘይዕመም ፈሊጥና ኣብ ኩሉ መዳይ ክሳተፍ ከም ዘለዎ፣ ተራ ደቂ ኣንስትዮ ከኣ ክንኩልዖን ከነማዕብሎን ከም ዘለና ትላቦ። ከም ደቂ ኣንስትዮ ብዙሕ ጸገማት ኣሎ እንድዩ። ጸገም ክፈትሖ እየ ኣነ፣ ክበጽሖ እየ ኢለን ክበጽሖ ክኽእላ ኣለወን። ኢደን ክህባስ የብለንን። ኤርትራውያን ደቂ ኣንስትዮ ናይ ብሓቂ ሓሰብቲ፣ ሓለይቲ፣ ሓብሓብቲ ናይ ስድራአን እየን። ኣብ ንሃገር ድዩ ንስድራ ድዩ ንሽጉራት ዘድሊ ነገር ኣብ ናይ ኮሚኒቲ ተሳተፍቲ እየን። ብጣዕሚ ሓያላት እየን ኣዴታት ኤርትራውያን ኢለ እየ ዝገልጸን። ጓል ኣንስተይቲ ድሕሪ ክሰርሕ ኢላ ደይከኣል ነገር የለን እየ ዝብል ኣነ። ቀጻሊ እውን ከማና ንኸነፍሪ ክንጽዕር ኢና ማለት እዩ። ኣብዚ ዘለዋ ደቂ ኣንስትዮ ብሓቦ ብትብዓት ዝቃለሳ ዘለዋ፣ ነቲ ስራሕ እውን ዝብድሆኦ ዘለዋ፣ ንሕና እውን ምሳኽን ኣብ ጎድንኽን ኣለና ንብለን። እቲ ቀዳማይ ክትገብሮ ዘለካ ነገር፣ እቲ ኣብ ርእስኻ ዝመጽእ ሓሳባት ይኽእሎ ድየ፣ ክገብር ይኽእል እየ ዝብል ሓሳባት እንድሕር ደኣ መልሲ ክትረኽበሉ ፈቲንካ፣ ነቲ ኣብ ከባቢኻ ዘሎ ብድሆ ዋላ እኳ እንተሃለዎሲ ንኽትስዕሮ ምሉእ ዓቕሚ ከም ዘሎ እዩ ዝፈልጥ። ብኡ መጠን ድማ ነቲ ኣብ ከባቢና ዝነበረ ኩሉ ብድሆ ወይ ክዓጽወና ዝኽእል ዝነበረ ናብ ዝኾነ ደረጃ ንኸይትበጽሕ ድማሲ ብኡ መጠን ዓቕሚ ኣለኒ፣ ይኽእል እየ፣ ኣብዚ ቦታሲ ንምኽንያት እየ ዘለኹ ብምባል ብኡ መጠን ድማ ብምስራሕ ኣብዚ ደረጃ ክትበጽሕ ትኽእል ማለት እዩ። ከምኡ እዩ ሓቢሩ። ኣነ ኩሉ ግዜ ጓል ኣንስተይቲስ ቀዳምነት ክትኸውን እየ ዝደሊ። በቃ ብስርሓስ ኩሉ ግዜ ሓያል ሰብ ክትኸውን እየ ዝደሊ። ከም ጓል ኣንስተይቲ ኤርትራዊት ሓያል ኮይነ በቃ ናይ ሃገረ ዝጽዋዕ ስራሕ ክሰርሕ ኣለኒ ማለት እዩ። ንደቂ ኣንስትዮ ኣሕዋተይ ክመኽረን ዝደሊ ተስፋ ዘይምቑራጽ፣ ዝኾነ መሰናኽል ዘጋጥመን ከኣ ብኒሕን ሓቦን ክሰግርኦ ይደሊ።